أرسط زينا كنتيبام حدار كتما أديس أبا دانش أبيبين منستر سرحان كيلة المفريات كاملين أبا فابريكا انجرا لمي ودتا الساليتا شنفر درق ودم مقالة دحريت ترخب أفافنو السلام بعلي سراح مجمارو تقلسو كابوصاي بريزيدنت روسيا فلاديمير بوتين أب ماخلاي مبراق حدود كسالتو مخانوم تقلسو أديس أبا كابز مدبرو استوديو إتيبي عزو سلام تنا تقبلوا كورات تختاتلتي نتساعات تدالو زيناتات حزينالكم قريبنا لنا مس زيناتات جيتات شوالو ممساهم كس أنحي سنة مكتال نكون لكم نتمنخو فلما حد صرت زيناتات مبل عصر شمونت بعل معلتي بهير سواتن هزبتاتن إثيوبيا مخنيات بمقبار أب كتما جيجا إكزيبيشن بالي تخفيتو توم بهير سوات عسران شديشن حدار معلتي بهير سبات معلتي بزهانت زبل سيامة واهب وإيو زخبر زلام اتوم بهير سبات نزبتاتن ناي بعلوم باهلي مننت توفيتن كبرن زد مقلو باهلي ناوتتا تقريبهم تي اكزيبيشن إثيوبيا مرأيا بزهانت كم زخانت نمحبر السب علم نمرأي زعلم كم زخانون تحبير الله كنتيبا محدار كتما أديس أبابا دانش أبابين منستر سرحان كيلتن مفريات كاملن فابريكا لمي انجرا عودة الساليتن أبتي فابريكا عدل سراح نزر خبا دك أنستيو أتبابعن تي فابريكا دك أنستيو عدل سراح كام مفتقرو بتوساخي سريتو زحلو فريات مقرابو تن كنتيبا محبراو ميديئن قليسان منقستي عطوقات كل الأمحارة ذهبوا عدل صاوعيد سلام بمقبالنا بسلامة وهوت نكملسو صاوعيد تقريبهم بمعرق مكتر اسم محدار وانا مخاري ركب هزبن زفرا ودا دبان تكلل يرقى سيساي اب كل الأمحارة قاتي مزنبرت اقم صدتا حيلتات صدتا فيدرالن كللن بمسارة زوسدوت انكور سقمتي زي تبابع لوطي مسيال ليلهم كاب كل الكساب وردا زلو محاور صدتان منقستن كم بحدش بمودام بمتنخارن بمسارة سسر حسراح أبزح كبابتات سلام كم زعسلة أرديوم أب قصالون كاب كل الكساب أبياتات حيلي بوليس الميليشيان سواد دسرح بمسرح بسلط أنا بمتنخار مس حزب بمتحبار سلام كبابي بزتمال أكونتات ناي مخبار سرح كم زفتصم تزاريبهم منقستي عطوقات كل الأمحارة ذهبوا عدل صاوعيد سلام بمقبال ناب سلامة وهيوت نكملسو صاوعيد مقرابو تحبير الله أكبر رابع الإيد شوال ببركة علماء بتكال تمرتي ساينسن بحل حورات منقستات يونسكو أب زي دهسسو حد قتات تمزقب لهم بمسارات زي أب هاقرنا بالحامشة حد قوين الله تباهلهم أكبر رابع الإيد شوال بحد قنات ممزقابو فسد توريزم خزايد كام مقبار بتوساخي وانتاو قزتا أم مهنات العلقدة كمزلو تحبيرهم بتزامادي زينا بارتي بلسقنا بعل إيد شوال أب علم بحرقنت بممزقابو ناين قعدس بلكم ملختي أم حلاليفو مكتل بريزيدنت بارتي آدم فرح بلتقنا لعلت أمتا بمهاب كفت سمومية إلو كاب زحزم حموشت عودتات لمعات عود توريزم حدا كم زخنا فليتهم أبي إثيوبيا زركبو سب سرح انتفترة المسحبات بزبلت نخمع عبلون نقعزو معبالة إثيوبيا توسخ عقمي نخفترون بارتنا فليت أمتا هيبو أم منك سقاسي ركبلهم أيت آدم فرح إثيوبيا بعودة حداث حيلي بمتحوار مسراح زخل سممعنة منسترات غيرام منستر ماين انرجين دكتور انجينر خابتامو يتفا أب دوباي أبزسال زلو مبل 20 شمونتن قبايا لوت كبابي أير ودحورات منقستات تساتفهم نإثيوبيا بموكال أب سممعنة زبصحو سيراليون زيمبابوي كينيا ناميبيان روباندان أب زلوالو بدنماركن جرمنن زدقف متحوار حداث حيل أفريكا مدرخيو
فيجن محبر سب حقوف محبر داغم متياش كاب عالم لخ داغم متياش بزرخبو دغف 1.5 مليون دولار نالفا مسمع استسانون بيت تمرتي ابا اديس ابا كفله كتما بولي هانيصو منستر ديتا دقانسيون محبراو غداياتن حوريا علي ابي اثيوبيا امباسادور تشاينا زوهايو زيوهايو انن بريزيدنت عالم لخ داغم متياش مادان هايدا نتبيت تمرتي تعذبومو تن منستر ديتا ابتي وان كم زغلصو غدوات اكال كاب تمرتي كاب طعنا كاب سرحن محبراو حلوان نخيغللو قرصا بوليسي اب قرب حجاز تكنولوجين اب سرحت المعاتن تطقمتين مغبار زعل مسرح يسرحلو يلن بريزيدنت عالم لخداغ مهنصت مادان هايدا بوغنن اب قصالين غدوات اكال قرب حجاز تكنولوجي دغاف كم زغبرا ادرغاغيصن كومبانيا كونستراكشن سيفل انجينيرينج تشاينا هنصت بيت مرتي وغن زلو خينو نغدوات اكال زوعل ناوت حبريتاون دغف كيرلم اب አዲስ አበባ ከመንጎ ዝርከቡ ጉዳት አካል ቶም 26 ሚኢታዊ ጥራይ ተጠቀምቲ መሳርሕታት ርዳእታ እንትኾኑ እቶም 16 ሚኢታዊ ድማ ግልጋሎት ዳግመ ምጥያሽ ምርካቦም ካብቲ ሚኒስቴር ዝተረኸበ ሓበሬታ አረድኡላ ዜና عرفتي ህቡብ ጋዜጠኛ ሬዲዮ ኢትዮጵያ አስፋው ገረመው ካብዚ ዓለም በሞት ተፈልዩ ጋዜጠኛ አስፋው ገረመው ለዕል 30 ዓመታት አብ ሬዲዮ ኢትዮጵያ አገልግልዩ ይህ የኢትዮጵያ ድምጽ ብሔራዊ አገልግሎት ነው ዝብል ድምጽ ሐዊሱ ዛጊድ አብ አየር ዝርከቡ ስራሕቲ ዘለዎ ተፈታው ጋዜጠኛ እዩ ነይሩ ጋዜጠኛ አስፋው ኢትዮጵያን እንቃኛት ከአድማስ ባሻገር አብ ሬዲዮ ተሐድሶ ዜና ኪነ ጥበባት ቀዳም ተሐድሶን ካልኦትን ስራሕቲ ብምስራሕ ካብ 1977 ዓም ተምረት ጀሚሩ ብጥሮታ ክሳብ ዝወፅእ 2011 ዓም ተምረት ካብ አሰናዳእነት ጀሚሩ ክሳብ ዝፍላለዩ ክፍሊ ሓላፍነት ኣብ ሬድዮ ኢትዮጵያ ንልዕሊ 30 ዓመታት መህደስትን ቁም ነገር ሓዘልን ፕሮግራማቱ ንልዕሊ 30 ዓመታት ንኣድመፅቲ ሬድዮ ኢትዮጵያ ምስሊ ፈጢሩ ከካፍል ጸኒሑ ስነ ስርዓት ቀብሩ ሎሚ 26 ሕዳር 2016 ዓም ተምረት ቀትሪ ሰዓት 9 ስድራኡ ፈተውትን አዝማዱን ነበር መሳርሕቱን ኣብ ዝተረኸብሉ ኣብ አዲስ አበባ መካነ መቃብር ቤተ ክርስቲያን ቀጨኔ መድኃኔ ዓለም ተፈጺሙ ጋዜጠኛ አስፋው ገረመው ኣብ 65 ዕድሚኡ ዝዓረፈ ኮይኑ በዓል ሓዳርን አቦ ክልተ ቆልዑን መንባሩን ተገሊጹሎም ኮርፖሬሽን ብሮድካስቲንግ ኢትዮጵያ ንስድራ ፈተውትን አዝማድን ከምውን ነበር መሳርሕቲ ጋዜጠኛ አስፋው ገረመው ምጽነና ይምና بتزامادي زينا نبار ጋዜጠኛ ኃይሉ ገሰሰ ብዝሓደሩ ሕማም ሕዳር 26 2016 ዓም ተምረት ዓሪፉ ጋዜጠኛ ኃይሉ ገሰሰ ኃይሉ ገንበላ ንብርክት ዝበሉ ዓመታት ኣብ ቴሌቪዥን ኢትዮጵያ መደብ ቋንቋ ትግርኛን ኣብ ቴሌቪዥን ትግራይን ካብተራ ጋዜጠኛ ክሳብ ዝተፈላለዩ ብርክታት መሪሕነት ዝሰርሐ ጋዜጠኛ እዩ ነይሩ ጋዜጠኛ ኃይሉ ገሰሰ መገሻ አርሆ መገሻ ዓዲ ኩናማን ቀያሕቲ እምባታት ኢሮብን ካልኦትን ዝብሉ ዓበይቲ ሰነዳዊ መደባት ሓዊሱ ብርክት ዝበሉ ስራሕቲ ብምስራሕ ዝፍለጥ ጋዜጠኛ ነይሩ ስነ ስርዓት ቀብሪ ጋዜጠኛ ኃይሉ ገሰሰ 27 ሕዳር 2016 ዓም ተምረት ኣብ ከተማ መቐለ ቤተ ክርስቲያን ማርያም ጉግሳ ሰዓት 12 ንግሆ ስድሩ መሳርሕቱን ፈተውቱን ኣብ ዝተረኸብሉ ክፍጸም እዩ ኮርፖሬሽን ብሮድካስቲንግ ኢትዮጵያ ብሕልፈት ጋዜጠኛ ኃይሉ ገሰሰ ኃይሉ ገንበላ ዝተሰምዖ ሓዘን ብምግላጽ ንመላእ ስድሩን ፈተውቱን መሓዙቱን ምጽነና ይምናም
أمكتتال مادي زينا إتبي تقرنيا أخم تركب كورات تقتاتل تمرسكم سلت كتاتلون أنا مسكنكم زيناتاتنا يقصل الله حزد ما بزرزر نابز حرنا يوم زيناتات كنسجرنا مبل عصر شمونته معلتي بير سباتن حزبتاتن إثيوبيا تخبر زغوانص ترخات بمفلاي هبر بيراو حدነት مصنع كم زدلي أب كتما جما سلطنا ناتخاتلو صنح امرارحا منغستي نኢቲቪ ገሊጾም ክልስ ሐሳባው ፌደራሊዝም በመገንዛብ ሐበራውነትን ማዕርነትን ብሔር ሰባት ንኽጠናኸር አመራርሓ መንግስቲ እጃሞም ከም ዝዋጽኡ ተዛሪቦም ዮናስ ካሳ አዘራሪቦም አለው ይሄ ብሔረሰቦች በዓል እንደ አገር በጣም ትልቅ እዚ በዓል ብሔረሰባት ከም ሃገር ብጣዕሚ ዓሚቕ ዝኾነ ትርጉም ዘለዎ እዩ ኣብ ዝኾነ ከባቢ ተኻይዱ ሰብ ተራኺቡ ዝፈላለየሉ ዓይነት ትርጉም ዘለዎ በዓል ኣይኮነን ኣብ ሃገርና ዝተፈላለዩ ብሔረሰባት ኣለዉ ሃገራዊ ሓድነት ከም ዘለዎ ኮይኑ ፍጹማዊ ፍልሊ እውን ኣየድልዮን ፍጹማዊ ሓድነት እውን ኣየድልዮን ኮይኑ ግና ኣፍልጦ ብሔራት ንምሃብ ጥራሕ ዝግበር ናይ ክብሪ በዓል እዩ እንግዲህ ብሔረሰብ በዓል የሚባለው በዓል ብሔረሰባት ዝበሃል ብሔረሰባትን ኢትዮጵያ ተኣኪቦም በሓባር ሃገሮም ዝዝክርሉ ባህሎም ቋንቋኦም አከዳድነኦምን አመጋግቦኦምን ዘርኢሉን ዘፋልጥሉን እዩ ኢትዮጵያ ላይ ትርክቶች ነበሩ ኣብ ኢትዮጵያ ክልተ ዓይነት ተረኻት ነይሮም እዮም እቲ ሓደ ፍጹማዊ ሓድነት እዩ ነይሩ ንዕኡ ንምምካት ድማ ፍጹማዊ ፍልሊ ነይሩ ንሕና እንስዕቦ እቲ ዘተዓርቕ እዩ ስለዚ መዓልቲ ብሔረሰባት ማለት ዝኾነ ሰብ ብ1983 ኣይኮነን ተጠፍጢፉ ተሰሪሑ ልዕሊ 1000 ዓመታት ነይሮም እዮም እዞም ብሔረሰባት ኮይኑ ግና ካብ 1983 ዓ.ም ጀሚሩ ሕገ መንግስታዊ ኣፍልጦ እዮም ረኺቦም ፌደራሊዝሙ በመቀመጥ ያለበት ፌደራሊዝም ከቀመጠለው ዘለዎ ቦታ ኢና ክነቀምጦ ዘለና ሕገ መንግስቲ ብዙሎ መንገዲና ክነቀምጦ ዘለና ትክክለኛ ፌደራሊዝም መሬት ንምትሓዝ ሕዚ ዝጀመርናይ መንገዲ ኢትዮጵያ ንቅድሚት ዘጓዓዛ እዩ ኣመራርሓ ዝተዛረቦ ዝትግብር ዝተግበሮ ድማ ብልክዕ ንህዝቢ ዘብጽሕ ክኸውን ከም ዘለዎ እዩ ዝስምዓኒ معلتي ብሔረሰባት ምልክት ሓድነትና ንጽባቐናንዩ ክብሉ ነበርቲ ከተማ አዲስ አበባ ገሊጾም ቶም ነበርቲ መልእኽትን ቋዕ ጽሐኩም ጉና መሐላሊፎም ሙሉ ብርሃን ግርማይ ርእቶም ከም ጽዕባ ዋዳታላ ብሔረሰብ ቤተሰብ ማለት ጽባቐ መልክዕ ማለት እዩ ስለ ብሔረሰቦች ብዛዕባ ብሔረሰባት ክሓስብ ከለኹ ዝመጸለይ እንታይ መሲልኪ ሓድነትናን ጽባቐናን እዩ ኩሉ ማሕበረሰብ ሃገርና ተሓሳሲቡን ተፈቃቂሩን ክነብር ከሎ ዘለዎ ጽባቐ ዝረኣይ ሓቂ እዩ ፈጣሪን ሃገርና ሰላምን ፍቅርን መሊኡ ሃባ ብሔረሰቦች ሳሰብ ብሔረሰባትን ህዝብታትን ኢትዮጵያ ክሓስብ ከለኹ ሓድነትና ይገርመኒ እዩ ኢትዮጵያ ናይ ኩሎም ብሔረሰባትን ህዝብታትን ኢትዮጵያ ሃገር ስለ ዝኾነት ነዚ በዓል ዓብዪ ጠመተ ተባሂብዎ እናተጠና አኸረ ዝልሉ ኩነታት ይዘሎ ግን ድማ አበ ዓመት ሓደ ሻብ ጥራሕ እንተይኮነስ ኩሉ ግዜ አበ ልብና ክነቕምጦን ክነብሎን ይግባእ ይህንን አንድነትና ፍቅር ደግሞ ሕዚ ዘሎ ሓድነትን ፍቅርን ንሕና ሕዚ ዘለና ወለዶታት ተሓሳሲብና ክነቐጽሎ ይግብአና እዩ ኣብ ሰሜን ዘሎ ሓውና ናብ ምዕራብ ኸይዱ ዝሰርሐሉ ኩነታት ክፍጠር ኣለዎ ኣብ ምዕራብ ዘሎ ድማ ከም ድሌቱ ናብ ደቡብ ኸይዱ ዓርሱን ከተሓዳድር ምቹው ባይታ ክፍጠር ኣለዎ እዚ ክኾን ከሎ እዩ ማዕርነት ብሔረሰባት ክረጋገጽ ዝኽእል ስለዚ ኩላትና ሓደ ንኹን ለመላው የኢትዮጵያ ብሔረሰቦች ንመላ ብሔረሰባትን ህዝብታትን ኢትዮጵያ እንኳዕ አብጽሕኩም ንመጽእ ዓመት ውን ብሰላም ከብጽሕና እምነ ለ2016 ዓመተ ምህረት ን2016 ዓመተ ምህረት መዓልቲ ብሔረሰባት እንኳዕ አብጽሕኩም ክብለኩም ዝደሊ ንኹልኩም ብሔረሰባት ሃገርና እንኳን ለዚህ ቀን አደረሳችሁ እንኳዕ ነዚ መዓልቲ አብጽሕኩም ሁላትኩም ብሔረሰባትን ህዝብታትን ኢትዮጵያ ውን እንኳዕ ደስ በለኩም በዓል ሓጎስኩም ንክኾነልኩም ድማ ይምነ 18ኛውን የብሔረሰብ ንመበል 18 መዓልቲ ብሔረሰባት እንኳዕ አብጽሕኩም እናበልኹ ኩላትና ብሔረሰባት ኢትዮጵያ በሓድነት ብፍቅርን ክንነብር ፈጣሪ ዓለም ሃገርና ይባርኸልና እንኳዕ አብጽሕኩም ንሙሉእ ኢትዮጵያን ንሙሉእ ብሔረሰባት ክብር ይፈቱ
ህዝበ ሙስሊም እናተጓተቱ ንዝጸንሑ ሕቶታት ብዝተወሃበ ምላሽ ንቀዳማይ ሚኒስትር አብይ አሕመድን ከንቲባ አዳነች አቤቤን ምስግና አቅሪቦም ከንቲባ ምሕዳር ከተማ አዲስ አበባ አዳነች አቤቤ ነቲ ዝተገብረ ፍልጦ ምስግና ድሕሪ ምቕራብ ትካላት ሃይማኖት ንውሕስና ሰላም ዝገብርዎ አስተዋጽኦ አጠናኺሮም ንክቕጽሉ ጻውዒት አቅሪበን ንጸብጻብ መሐመድ ረሕማቶ አብርሃም ፍስሃ ቀጻሊ ምዕራፍ ንኩለንተናው ለውጢ ብዝብል መሪ ሓሳብ ላዕለዋይ ቤት ፍርዲ ጉዳያት እስልምና አዲስ አበባ ምስ ሓፈሻዊ ቤት ፍርዲ ጉዳያት እስልምና ኢትዮጵያ ብሓባር ዘዳለውዎ ኮንፈረንስ ሰላምን ምስጋናን ኣብ ከተማ አዲስ አበባ አዳራሽ ሚሊኒየም ተሳሊጡም فأولئك هم الظالمون ፕሬዚዳንት ላዕለዋይ ቤት ፍርዲ ጉዳያት እስልምና አዲስ አበባ ሼክ ሱልጣን አማኑኤል ኤባ ሰላም ሓደ ሃይማኖታዊ መግለፂ እስልምና ብምዃኑ ማሕበረሰብ እስላም ቅድሚ ሕዚ ዝገበርዎ ሰላማዊ ቃልሲ ንሰላም ዘለዎም ቆራጽነት ዘርኢ ምዃኑ ብምግላጽ መንግስቲ ንሕቶታት ማሕበረሰብ ምላሽ መሃቡ ተዛሪቦም ተቋማችን ህጋዊ ዕውቅና የሰጠው አዋጅ ቁጥር 1207 ትካልና ሕጋዊ ፍልጦ ዝሃበ ኣዋጅ ቁጽሪ 1207 ዝባር 12 ኣጽዲቑ ንዘመናት ዝጸንሐ ሕቶና ዝመለሰ ብምዃኑ ተወሳኺ ድማ ካብ ወለድ ባንክታት ክስርሐሉ ዝኽእልሉ መምርሒ ቀዳማይ ሚኒስትር አብይ አሕመድ ኣብዚ ኣዳራሽ ሚሌኒየም ንህዝበ ሙስሊም ብዛእተዎ ቃል መሰረት ንዘመናት ዝጸንሐ ሕልሚ ሙስሊም ጋህዲ ክኸውን ገይሮም እዮም ፕሬዚዳንት ሓፈሻዊ ቤት ፍርዲ ጉዳያት እስልምና ኢትዮጵያ ሼክ ሓጂ ኢብራሂም ቱፋ መንግስቲ ንማሕበረሰብ እስልምና ዝገበሩ አስተዋጽኦ ምስጋና ይግብኦ ኢሎም በዚህ መንግስት በዚህ ለውጥ ያገኘ ነው በቀላል የሚታይ አይደለም በተለይ እኛ ሙስሊሞች በዚህ መንግስቲ ዝረኸብናዮ ለውጢ በቀሊሉ ዝረአ ይኮነን ብፍላይ ንሕና ማሕበረሰብ እስልምና ኣበይ ነርና ከመይ ነርና እንታይ ሕሊፍና ተዘክሮ ትማልዩ ይትረፍዶ ኣብዚ ኣዳራሽ ብዙሕ ግዜ ክንእከብ እዚኦም እንታዮም ዝተባሃለሉ እዋን እንታይ ተረፈ ኣሕሊፍና ኢና እስቲ ንመንግስትና ዘለና ምስጋና ተጠዊልና ንግለጽ አላሁ አክበር አላሁ አክበር አላሁ አክበር ሰላም ኢትዮጵያ ንምሕላው ኩሉ ብጽሒቱን ክዋጻውን ሼክ ሓጂ ኢብራሂም ቱፋ ጻውዒት አቅሪቦም በዚህ አጋጣሚ በራሴና በኢትዮጵያ እስልምና ጉዳዮች ጠቅላይ ምክር ቤት ስምና በዘጋጣሚ ብስመይን ብስም ሓፈሻዊ ቤት ምኽሪ ጉዳያት እስልምና ኢትዮጵያን ከምውን ብስም ትካላት ሃይማኖት ኢትዮጵያ ከም ሃገር ኩሉ ናብ መድረኽ ዘተ ንኽመጽእ ጻውዒተይ ይቐርብ መንግስቲ እውን እንተኾነ ነዚ ኩነታት ንኸመዓራሪ በዘጋጣሚ ሓደራ ጸገም ቦታ መስጊዳት ንምፍታሕን ሓደሽቲ ቦታታት ኣብ መሃብን ሰፋሕቲ ስራሕቲ ምውጋኑ ተገሊጹም ነዚ ድማ ሽልማትን ኣፍልጦን ተበርኪቱሉሎም አላሁ አክበር አላሁ አክበር ከንቲባ ምሕዳር አዲስ አበባ አዳነች አቤቤ ኢትዮጵያ ኣብ ዝለዓለ ጸገም ኣብ ዝነበረትሉ እዋን ትካላት ሃይማኖት ዝለዓለ አስተዋጽኦ ምግባረን ገሊጸን እንዲህ አይነት ዕውቅና ክብር ማግኘት ትልቅ ክብር እንሰጠዋለን ትልቅ ክብር ሰጠዋለሁ ከምዚ ዓይነት ኣፍልጦን ክብርን ምርካብ ዓብይ ቦታ ንህቦ ዘይተለመደ እውን እዩ ኣነ ዕድለኛ እየ ክብል ይኽእል እቲ ዝዓበየ ሓላፍነት ብምውፃእ ብዙሓት ኣመንቲ ኣብ ምትእኻብ ዝተገበሩ ፕሮግራማት ጸሎት ንሓዋሪ ንርስዖምን ካብ ውሽጡ ኾነ ደገ ቅልውላው ኣብ ዝበዝሐሉ እዋን ኣብ ጎንና ነርኩም ጉዳይ ሃገር እዩ ኢልኩም ንቕድሚት ወፂኹም ባንዴራ ኢትዮጵያ ሒዝኩም ኣብ ዝኾነ ኣጋጣሚ ንሰላም ሃገር ንሓድነት ሃገር ካብ መንገዲ ጥፍኣት ንምምላስ ንሰላም ማዕጽኡ ኩሉ ሻብ ክፍቲ ምዃኑ ዝገለጻ ከንቲባ አዳነች አቤቤ ኣቦታት ሃይማኖት ንሰላም ዝገብርዎ አስተዋጽኦ ኣጠናኺሮም ንክቕጽሉ ጻውዒት አቅሪበን ወደ ሰላም መንገድ ለሚመጣ ሁልጊዜም የመንግስት በር ክፍት ነው ናብ መንገዲ ሰላም ንዝመጽእ ኩሉ ሻብ ማዕጽኡ መንግስቲ ክፍቲ እዩ ብጣዕሚ ደስ እናበለና ጉዳያትና ብሰላማዊ ዘተ ንኽንውድእ ድሌት ኣለና ካብ ጎንፂ ዋላ ሓንቲ ጥቕሚ ይርከብን እዚ ሓላፍነት ከም ዘለዎ መንግስቲ ግደንበሳ ወሲድና ብዝተፈላለየ መንገዲ ኣብ ምንቅስቓስ ንርከብ ኣቦታት ሃይማኖት ከምቲ ልሙድ ንሃገርኩም ሰላም ኣጠናኺርኩም ቀጽሉ ኣብቲ ኮንፈረንስ ሰላምን ምስጋናን ንሸሪዓ መሰረት ገይሮም ዝተመስረቱ 4 ካብ ወለድ ነጻ ባንክታት ንቀዳማይ ሚኒስትር አብይ አሕመድ ኣፍልጦ ሂቦም
مادي زينا إتبي تقرنيا حزون يقصل الله حزون مسانا صنحو مريسكم سلة كتاتلونا نمسقناكم حزد ما أبحلو في 24 ساعات محبرة وميديا لعلت أمتها زرخبو زعباتات نرئيلو وانيو مسارحتنا دهاب ياسينا باستوديو ترخيبا لا سنة مكتالنا قخنا لكم تمني قاد حن مساخيبا قاد حن سنة خاكيتاتشو تاي حيسك الله حيسكي أبدا حلو في 24 ساعات كابز زنبرو عبيت قديات وشتي سلسته يمريز حيزة زلهم مالتيو تفلا ما يزغون ياو أبزلو مقنا تخبر ما بالعصر شمونتا معلت بهير سواتن هزبتات إثيوبيا بجوجكا مالتيو نعو عمل كده زحسكو أبزقابلو كم أون أفهم قبائي بيتوكل تزبيتا كسج عفو قلنا قلني ما بالإسران شمونتن قبائي ودب حبرات منكستات بزعبان نبرات أير مالتيو نزكايد محكر بارلاما بيت مخرطات نمستاف عب حبرات عرب إمريتس دبي مقتاو مملكته بمبل سالساي نايوز أدما مالي نيجر مس فرنساي زنبا نفت فلا ما ينسكر مبل عصر شمونته معلت بهير سواتن هزبتاتن إثيوبيا عبر كتما جيجا كبعليو كتما جيجاون كابت مال جميرة أجايشة عندها تقبلت يتركب استفلا عليك اللاتون أبزلو مقنا نزبعال كخبرو قنينين لو معلتون معلت بهير سواتن هزبتاتن إثيوبيا ببركل الأوروميا أب كتما مايا تبعيليو تبعل عفوا بأيج عفوا إيروميا وزرو سعادة عبد الرحمن كانوا تحلف سراحن ترخيبهم يوم وزرو سعادة بتبعل ترخيبين كم زبلو تبعل لما عرفنا هزبتات استخفلا واقع نذكر له بعليون إلى مس أوروميا كللن كاب أوروميا كل وزع مسلو هزبتات بهير سبعة إثيوبياون حونتنا لعل كل جزء نت أنا خرر ليك بلا جليس أنا لوا بتوسخون تبعل زلوا بزحان النت نحد نت متكام كم زاد اللي يستجلزه نزيون يلوم زبد زبعل بعل نحمش بعلتات أبزهلو استفلا لي سيامتات عنده توهب يخبر نقاب النت تمالي سيامتات حزو كقصلي مالتي بيتاچو اوكي نابتي قصالاي زعبانات كيدما افا غوباي بيت مخري توكلتي حزبي تاغسجافو غونا غوني مبل 28 غوباي ودب نبرات اير ودب حبرات منغستات اير ابزكايد مخكر بارلاما بيت مخرتات نمستاف أبي حبرات عرب إمريتس دبي أتيملو أتوم عفا قبائي بيت مخرطات بارلاما لو تعيرنا معقات بزعبها زهلوم الجام أبسق برزتها مستافا مونتا قليسولو توم عفا قبائي أبسان حيتوم مستفلا لها قرات عفا قبائي بيت مخرطات ون كزتي يوم تبهلو تثبيتي قبر أبي فلاماي معلتمون منقس حبرات عرب إمريتس أبستدالو انقدو تدرار أكبابلا انكو عدحان مزأخم كمستقبرلهم تاقليسيو بستوالد زينا عفا قبائي بيتوكل تهزبي أي إثيوبيا كباب مالتيو قومنيوم يوم مالتيو أبدا مودعتا مالين نيجرن مس فرنساي زنبرن نينوح وان سمم معنات قبري أبقص على 3 أوارح كم زقوارصة أفريت أنا لوا وتادراو مرح تخلتين هاجرات بحبار أبزهبو مجلسي توسانة فرنساي قدم قربا أوان أبقلتين هاجرات ترئيو أملا خاختا سأل المدلايز مسل سعيبو إيو زتوسانة بتوسخيت سمم معنات قبري ميزاناونت زوجود لأيو أبقلتين هاجرات لعل كسارة أتوت زس أب مخانو نمقرات موسانم يوم وتادراو مرحتي زغلصو اتن هاجرات ابو قدايات قبري متحببار حاجز اما حدرا مس فرنساي زنبرن كلتاو سممعنت مخالون افريقان لو نيجر ابو قطصرا 1995 جميرو مس فرنساي زاتوتو سممعنت قبري تغباراو ختكبر نصنحا زفلطيو ጌታቸው ልሎ ማዓንት ዝነበረና ሰለስተ ጉዳያት ነዚህ ይመስል ነይሮ ይغنيلنا دهاب سناي ግዘን ኮነልኪ ተመነ ይመስገናል زيناتاتنا يقصللو كبرات تخاتلتي اب اثيوبيا كاب زركبو چنفر درق ودبات حدا اب كلل تግራይ ከተማ መቀለ ዝርከብዩ چنفر درق ودب كمقله دحري زترخب افافنوت سلام ابز حز ايوان بعلي سراح مجمارو تغليصلو غوساي قبر كيدان توسخلو أبز حجر زنبر قنصي تطويلو عفافنوت السلام معسالو سعيبو زيغاتات بسلام وزيوم سرحهم سرحلو كنتات مفتارو سرحتنياتات چنفر درق ودم مقاله يقلص يوم
እቶም ሰራሕተኛታት ካብቲ ዝኸፈ እዋን ወፂኦም በቲ ዝተፈጠረ ሰላም ናብ ስርሖም ተመሊሶም ስራሕ ብምጅማሮም ናይ ኣእምሮ ዕረፍቲ ከም ዝፈጠረሎም ሕጉሳት ምዃኖም ይዛረቡ። ሰራሕቲ ኮይንካ ኣእምሮ ዕረፍቲ ንካዩ خلاي بيانس أو لخون بوتا تحلفون نوركا ويم رسخك بتعمل ترست تجورون نوركا رسس يوجد كله تتكلم أوبريتوريا كاو جوت زمزة فول إن زبالة نكرالله فول إن يراقف دكنا ما فول أوس زبالة زوجة زاتو وارد يكون زحازة كونتينر يكون زحازة حقون زي حازة مالتي كله يستناقد نفتش يقرب المجازين يكون سيفي زبالة سرحت له نوم يقرب استاسي سرح ما نايتي وده زرزر طعمه أو زفلات يو سفح زبالة ناي نقدي سرحتي إمبورت إكسبورت سرحتي سرح وده بيو مالتيو مزم للو برانشتات تراخيبنا مس صفت بيت تراخيبنا سرح مجمارو بالافت سرح مجمارو لسرحتنيا تسرح بتلاقي أوانا لسرحو بزح نا بلو سرحتنيا نيو خالي تقولين سرح تسرحو عقل بلو سيرفيسات لو نيو لاتهم مع خل غير خاطر حسبت لها مجمرو بتعم صبغيو تنفر درق ودب مقله قدمي 2013 ዓመተ ምህረት ጽቡቕ ዝበሃል ኣገልግሎት እንሃበ ከም ዝነበረ ዝፍለጥ እዩ ኮይኑ ግና ኣብቲ ዝሓለፈ 2 ዓመት በቲ ዝነበረ ኩናት ከይዲ ምንቅስቃስ ርሑዶ ኣቢሉ ምንባሩ ኣብቲ ትካል ዝሰርሑ ሰራሕተኛታት ይጸርሑ እዮም ኣብዚ ሕዚ እዋን እቲ ስራሕ ናብ ናይ ቀደም ዝህቦ ዝነበረ ግልጋሎት ከም ዝተመለሰ ኣካየዲ ስራሕ ወደብ ጨንፈር መቐለ ኣይተ ሃይላይ ተስፋይ የብራህርሁ ቅድሚ ሕዚ ዝነበረ አገልግሎት ያው ናምን ቦታኡ ተመሊሲ ዘሎ ብናና ጎን ክረአ ከሎ እቲ ናይ ቅድሚ ሕዚ ዝነበረ ናይ አገልግሎት ዋሃባ ያው ቁርባት ኮይና አገልግሎት ንምሃብ ዘለና ሪሶርስ ናይ ቅድሚ ሕዚ ዝነበረ ሪሶርስ እውን ምንም ዓይነት ውድመት ከይበጽሖ ዝጸንሐ ስለ ዝኾነ ብናይ ማሽነሪ ብናይ ካልኦት ዝግጁ ይዘሎ ማለት እዩ ደረቕ ወደብ ከም ዝፍለጥ ሰፊሕ ናይ ንግዲ ምንቅስቃስ ግበረሉን ዓምዲ ሕቆ ዝሃገር ከም ዝኾነ እውን እዮም ዝገልጹ እቶም ኣካየዲ ስራሕ እዚ ወደብ እዚ ሰፊሕ ዝኾነ ናይ ኢኮኖሚ ምንቅስቃስ ናይ ዝዓዲ ኢኮኖሚ መንቀሳቀስ ወደብ እዩ عند حقوناي زي إيكونومي خبال يكال مالتيو درق ودم مقالة حزي سرح لزولو بوتا نتي تكال زمتن كم زي كونن نزيز أقام زي نمكلال دما كال إذا حاشا مفتحين ممسا إنا تسرح مخانو أيتا هايلاي يصارحو نغاصة لايون ستحازو أرلو خام تكال بحري ترانسبورت لوجيستيكس تي ودب ياو مندري زولو ناي مسارة المعات استوصل انتنا له سلازي زي نقصالاي نخسرح زغبرو دفيتات አለው እቲ ትካል ሕዚ ካብ ዝህቦ ዘሎ ግልጋሎት ወፂኡ ዝሓሸን ዝተማልአን ግልጋሎት ንምሃብ ኩሎም ዝምልከቶም ኣካላት ጠመተ ሂቦም ክሰርሑ ከም ዘለዎም ሰራሕተኛታት ጨንፈር ደረቕ ወደብ መቐለ ይጽውዑ ሓደ ኢንፍራስትራክቸሩ ተማሊኡ ለሎ ወደባት ወደብ خزيناتنا ወደብ ለሐሸ ወደብ እንየና ተዋወና ወደብ እንየው ዝወደብ እሱ ለትግራይ ክልል በጣም ምቹ በጣም ለሰራተኛ ይሁን ለባለሀብት ይሁን ለድርጅታት ለሁሉም ድርጅታት አመቺ ለሆነ ቦታ እንየና እሱ ስራሕ ተፋጢኑ ላብ ስራሕ ካቲ አና በጣምና ድፊት ንገብር ንምነለ እዚ ወደብ ከም ወደብ ምዕባለታቱ ናብ ዝሓሸ ደረጃ ክበጽሕ ዝኽእል ናይ ብዙሓት ናይ መንግስቲ ኣካላት እውን ተሳትፎ ዘድልዩ ናብ ዝነበሮ እቲ ኢኮኖሚ ናብ ዝሓሸ እናተመለሰ ንኽኸይድ ተሳታፋይነት ኣድላይ ምዃኑ ያው ዝፍለጥ ያው ኢምፖርት ኣብ ኤክስፖርት ዘሎ ስራሕቲ ንምኽነቃቃሕ ናይ በዓል ድርሻ ኣካላት ወይ ከዓ መዳርግቲ ኣካላት ኩሎም ብሓባር ኮይኖም ዝፈትሕዎ እውን ስለ ዝኸውን ክፍታሕ ከም ዘለዎ ኣብ መወዳእታ ኣብ መቐለ ዝርከብ ደረቕ ወደብ ሕብረተሰብ ብምልእነት ተረባሓይ ንክኾነሉ ኩሎም መዳርግቲ ኣካላት ኢድን ጓንትን ኮይኖም ክሰርሑ ከም ዝግባእ ንላቦ ሆስፒታል ለምለም ካርን ማይጨው ኣብ ምክልኻልን ምቁጻርን ሕማም ኮሌራ ጥቡቅ ክትትል የካይዳለሁ ኢሉም ቢሮ ጥዕና በወገኑ ኣብ ዞባ ደቡብ ትግራይ ዘሎ ዝርግሐት ሕማም ዘተሓሳስብ ምዃኑ ብምግላጽ ኣብታ ዞባ ክትትል ኣብ ምክያድ ከም ዝርከብ ኣፍሊጦሎ ንጸብጻብ ኣባይ ደመቀ በሪሁ ብርሃነ
ቢሮ ጥዕና ክልል ትግራይ ከም ዝብሎ ለበዳ ሕማም ኮሌራ ኣብ ገለ ከባብታት ክልል ትግራይ ኣጋጢሙ ይርከብ ናይቲ ኮሌራ መልዕል ቦታ ኣብ ራያ ዓዞ ወረዳ ኮይኑ ገርጀለ ዝበሃል ጣብያ ኣከባከብ ዝበሃል ፍሉይ ቦታ እዩ ሕዚ ጸበል ንሱ ጸበል ተኸፊቱ ምስተባሃለ ማሕበረሰብ ዓለም ሙሉእ ካብ ኢትዮጵያ ዘይተረፈ ካብ ትግራይ እውን ዘይተረፈ ናብ ጸበል ይኸይዱ ስለዚህ ፍቲ ጸበል ምስ ኸደ ካልኦት ከዓ ክፍወሱ ዝደልዩ ጸበል ስለ ዝኾነ እምነት ስለ ዝኾነ ክፍወሱ ዝደልዩ ናብኡ ከዓ ትሕማም ሒዞም ኸይዶም ትሕማም ሒዞም ምስ ኸዱ ካብ ካልእ ከባቢ ብፍላይ ካብ ኣምሓራ ክልል ካብ ጋሸና ዝበሃል ከባቢ እዩ ትመልዕል እዩ ካብኡ መጺኦም ዝተሓፀቡ ኩሉ ካብ ካልእ ክፋል ኢትዮጵያን ክፋል ትግራይን ዝመጸ ሰብ ክብከል ክኢሉ ማለት እዩ ነዚ መበገሲ ብምግባር ዝተፈላለዩ መዳርክቲ ኣካላት ኣብ ምቁጽጻርን ግልጋሎት ሕክምናን ሕማም ኮሌራ ተዋሪዶም እናሰርሑ ይርከቡ ሪፈራል ሆስፒታል ለምለም ካርል ማይጨውን ምስትካል ጥዕና ዓለምን ቢሮ ጥዕና ክልል ትግራይን ብምትሕባር ፍሉይ ክትትል ቁጽጽርን ሕክምናን ኮሌራ እናካየድኩ ይርከብ ኢሎሎ ዘፍርሕ ኩነታት ኣሎ ናይ ኮሌራ ተዛማድነት ያው ብፍላይ ተኻቢ ናይ ግጭት ቦታ እውን ዝኾነ ስለዚ ያው ዛጊድ ከባቢ 25 ዝተጠርጠሩ ናብ ሆስፒታልና መጽዮም ካብኣቶም ቶም 12 ተሓኪሞም ኮይዶም እዮም ማለት እዩ ዘለው ያው ብዙሕ ሰዓት ፍሉይ ናይ መሐከም ማእከል እውን ብውድብ ጥዕና ዓለም ኣብ ሆስፒታልና ናይ ኮሌራ ትሪትመንት ዩኒት ዝበሃል ያው ተጣይሸሎ ስለዚ ኣብኡ ሓካይም መዲብና ማለት እዩ ክሳብ ላዕለዎት ሓካይም መዲብና ያው ተጠርጠረ ተሃሊ ወዲያውኑ ያው ኣፍቱ በሪ ስክሪን እናተገበረ ይኣቱ እዩ ዘሎ ገሊኦም ቶም ተሓከምቲ መጽኦም ዘለውን ካብቱ በባና ቁጽጽር ወጻኢ ዘሎ ቦታ እዩ ስለዚ ከም ሆስፒታል ያው ምሕካም እዩ ሓደ ዕማሙ ስለዚ እቲ ናይ ምሕካም ስራሕቲ ትምናይ ብመድሓኒትን ብናውትን ምድላዋት ብሓይል ምድላዋት ያው ተዳልየሎ ማለት እዩ ሆስፒታል ምስ ጥዕና ቢሮ ኮንካ ማለት እዩ ብልተኻለ መጠን ካብ በሪ ጀሚሩ እስከ ኣፍተ ትሪትመንት ሰንተር ልተኻለና ሓይሊ ሰሞያ ኣዋዲድና ብዝተኻለና ብዓቕምና ልተኸውት መድሓኒታት እውን እቲ ናይ ፍሉድ እንብለውን ብኡ መሰረትና ንሓክምና ንርከብ መጀመርያ ካብ በሪ 4 ሰባት ኣለውና ኣብኡ ትራጅ ገይሮም ወይ ማሚዮም ላብ ትራጂንግ ሲስተም የምፅና ኣብቲ ትራጂንግ ሲስተም 3 ዓይነት ኣለዉ ተዓርዮም ዝገደዶም ናፍቲ መሐከም ቦታ ነእትዮም ቶም ማእኸለት ዝኾኑ ደሞ ን4 ሰዓት እቲ ፕሮቶኮል መሰረት መሐከሚ ብኡ ን4 ሰዓት ኣጽኒሕና ቶም ኻሊኣት ቶም ተሰልሳይ ደረጃ ዘለውን ትምህርቲ ምሂርና ናብ ገዝኦም ንሰደሎም ቢሮ ጥዕና ክልል ትግራይ እውን ኣብ ወረዳታት ዞባ ደቡብ ነቲ ሕማም ተቓላዕቲ ኣብ ዝኾኑ ክፋላት ሕብረተሰብን ከባብታትን ፍሉይ ክትትል ኣብ ምክያድ እዩ ዝርከብ ተን ቼክ ፖይንት ምጥንኻር ሓካይሙ ነው ብምስላፍ ካብቲ ጸበል በፂሑ ዝመጽእ ምልክት ዘርኤ ኩሉ ናብ መኾን ማእታ ሆስፒታልን ናብ ሓፈሻ ሆስፒታልን ማጨው ብምምጻእ እዩ ዋና ዓላማና ብዝኸይድ እዚ ከዓ ልዕሊ 94,000 ዝኸውን ኣፍተን ንሕና ንቋፀረን ክፋል ወረዳታት ትግራይ ኣፍተን 9 ኣፍተን ደቡብ ዞባ ዘለዋ 9 ወረዳታት ከዓ ሕድሕድ ገዛ ቸክሊስት ብምድላው ኣብ ዓይኒ ምድሪ ኣብ ኢድ ምሕጻብ ኣብ ዓይኒ ምድሪ እውን ምጥቃም ቀረብ ጽሩይ ማይ እውን እንታይ እዩ ዝመስል ናይቲ ሕብረተሰብ ግንዛቤ እውን እንታይ እዩ ዝመስል ዝብል ቅጥዒ ብምድላው ልዕሊ 94,000 ዝኸውን ገዛ ፈትሽና ኢና ስለዚ ናይቲ ገዛ ፈትሽና ምስ ረኸብናዮ ጽንዓት መሰረት ኣብዝሓ ኣፍተን ገጠር ወረዳ ትሕቲ 20 ሚእታዊ እዩ ናይ ሽንቲ ቤት ሽፋን ኣፍተን ከተማታት ከዓ 95 ዝበጽሕ ኣሎ 70 እውን ዝበጽሕ ኣሎ ኣፍተን ዕሸል ከተማ እውን ሓዊሱ ናይ ሽንቲ ቤት ዘሎ ረብሓ ስለዚ ንሕና ከም ምክልኻል ጌርና ዝወሰድናዮ ሕብረተሰብ ማእኸል ጌርካ እዩ ምክልኻል ክፍጠር ዘሎ ኣብቲ ናይ ሕብረተሰብ 9 ወረዳታት ናይ ምልዓዓል ስልጠና ምስ ዘለዎ ፓርትነራት ቢሮ ሓለዋ ጥዕና ብሓባር ብምዃን ብርክት ዝበሉ ን400 ዝኾኑ ወገናት ወሰንቲ ዝበሃል መራሕቲ ሃይማኖት ጣብያ ምምሕዳር ናይ ጥሙር ጥዕና ቤተሰብ ናይ ወረዳ ክኢላ ናይ ጥዕና ጣብያ ሰራሕተኛታትን ምምሕዳር ኣካላትን ብሓባር ብምዃን ናይ ግንዛቤ ስራሕቲ ክንሰርሕ ኢና ክኢልና ሕማም ኮሌራ ቀንዲ መበገሲኡ ጉድለት ጽሬት ብምዃኑ ሕብረተሰብ ካብቲ ሕማም ዓርሱ ንምክልኻል ነስዕብ ማዕዳ ሰብ ሞያ ከተግብር ይግባእ ኣብ ናይ ኣመጋግባና እውን ዋላ ኣብ ናይ ማይ ኣጠቓቕማና እዩ ጥንቃቐ ክግበር ዘድሊ ማለት እዩ ስለዚ ሓደ ጽሬትና ክንሕሊ ኣለና ካልኣይ እንደገና ፍታን ስኡኢካ ኣብ ዝኾነ ክውፃእ የብሉን ብዝተኻእለ መጠን እቲ ናይ ሽንቲ ቤት ኣጠቓቕማናን እቲ ኣእዳውናን ክንሕፀብ ኣለና ማለት እዩ ስለዚ ሕብረተሰብ ድሕር እዚታት ዝኽተል ኮይኑ
ትለበዳ ከንቆዋጽሮ ንኽእልና ማለት እዩ ብፅሬት ጎደሎ ኢልመጽእ ብልትኻእለ መጠን ለይተሓፀብና ዝኾነ ነገር ለኣፍና ንኽከየብናን ፅሬትና ንሓሊ ፅሬትና እንተሓሊና ዝሕማም ዚ ንከላኸሎ ንኽእል ኢና እዚ ነገር እዚ ተጋጢሙ ደሞ ለሆስፒታል ቀልጢፎም ክመፁ ለሆስፒታል ሽካዕ ልመፁ ደሞ 6 ማንካ ስኳር ፍርቂ ማንካ ጨው ገይሮም 1 ሊትር በዝቢጦም እናሰተዩ ክመፁን ኣለዎም እዚ እንዳሃለዎም ደሞ ቤተሰብ ደሞ ቀልጢፎም ናብ ቤተሰብ ምስኡል ተነኻኽኡ ናብ ቤተሰብ ታልዮም ናብ ሆስፒታልና ክመፁ ኣለዎም ናብ ሆስፒታል እንዳር መፅኦም ቀልጢፉ ዝሓዩ ሕማም እዩ እንዳር ዘይተሓከመ ደሞ ብጣዕሚ ቀታላይ ውሽጢ 24 ሰዓት ቀታላይ ሕማም ስለ ዝኾነ ኩላትና ተራባሪብና ንከላኸሎ ማዲ ዜና ኢቲቪ ትግርኛ ይቅጽል ኣሎ ሕዚ ድማ ካብ ዜና ዕዳጋ ናብ ዝሓረናዮ ዜና ክንሰግርና መሸጢ ነዳዲ ወርሒ ተሓሳስ ኣብ ወርሒ ሕዳር ብዝነበሩ ዋጋ ክቅጽል እዩ ክብል ሚኒስቴር ንግድን ዞባዊ ምትእስሳርን ገሊጹ እቲ ሚኒስቴር ኩሎም ዓይነታት ነዳዲ መሸጢ ዋግኦም ኣብ ወርሒ ሕዳር 2016 ዓ.ም ብዝነበሮ ከም ዝቅጽል ኣፍሊጡ ኣሎ ካብ ወፃኢ ናብ ዝሓረናዮ ዜና እንትንሰግር ፕሬዚደንት ሩስያ ቭላድሚር ፑቲን ኣብ ማእኸላይ ምብራቕ ዑደት ከሳልጡ ምዃኖም ተገሊጹ እቶም ፕሬዚደንት ናብ ሕቡራት ኢማራት ዓረብን ስዑድ ዓረብን ብምጓዓዝ ኣብ ጉዳያት ማእኸላዊ ምብራቕ ንምዝታይ ቆፀራ ሒዞም ኣለዉ ተባሂሉ وهابي قال كريملين ديمتري بيسكوف كم زبلوه توم مراح روسيا بعدتهم أب كلتاو قدات أم تحوار عودنا دادي أب عالم الخون أهجراون قدات كم ون يكايد بزعبا زلو جونس إسرائيل فلسطين مس مرحتي كلتين هاجرات كزتيوم توم هابي قال وسخم دما مساء حموس بوتين مسناي إيران مزنهم إبراهيم رايسي أب موسكو كم زرخبو أفليتهم وكيل زينا إيران رايسي مسل علوت سبسلطان من قسي كمون مسجل لوق نقدن إيكونومن تهاجر ناب روسيا كم زمرحو سبسيبو نيرو كلتيوم بريزيدنتات أمونغو موسكو تهران بزعبا زلو نقداوي كتباهم بوليتيكاو متحبر كمون أب أهجراون علم لخاون قداتات هيبوم كزتيوم زبل تثبيتالو عدت ماخلاو مبرق بريزيدنت بوتين زقبر نافريتي عبي ندادي زيت هاجرات عالمنا زحقوفن بالسعود عربن روسيان زمراح اوبيك بلاس اما عالتي استات كلتنت بكلتن مليون برميل نكا مهرتي كم زقبر ابزحلف سمون علاو دحر مقبار مخانو اريتي تصبصيب الله كبرات تخطات التحزر ما زينات سبور كن سمعنا مساحتنا في الصوم كاساب استوديو ترخيب اللون تمساي تملسنا كن راخبنا سنعي مكتال